እዙይ ሬዲዮ ኤረና ድምፅ ራዲዮ ኤረና እዩ። ኣብ ቀርኒ ኣፍሪቃ ካብ ዝመጽእ ወርሒ ሒዙ ካልኣይ ማዕበል ወራር አንበጣ ክኽሰት ከም ዝኽእል መጠንቀቕታ ቀሪቡ። ኣብ ዶባት ትግራይን ኣምሓራን ብሰንኪ ዝካየድ ዘሎ ውግእ ኣሽሓት ሰባት ናብ ሱዳን ተሰዲዶም። ኣብ ሊብያ ተሓላቂት መሰል ደቂ ኣንስትዮ ዝኾነት ጓል ኣንስተይቲ ኣብ ከተማ ቤንቃዚ ተቐቲላ። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ኤርትራ ትርከበን ሃገራት ቀርኒ ኣፍሪቃ ወራር ዕስለ አንበጣ ኣብ ምምካት ከም ዝርከባ ብተደጋጋሚ ክግለጽ ጸኒሑ እዩ። ብናይ በረኻ ዝፍለጥ ዕስለ አንበጣ ካብ መጀመርያ ወርሒ ናይዚ ዓመታት ሒዙ ኣብ ልሙዕ መሬት ከጥቅዕ ድሕሪ ምጽናሕ ሓረስቶት ምህርቶም ናብ ዝእክብሉ እዋን ድማ ብዝያዳ ገኒኑ ይርከብ። በዚ ወራር ዕስለ አንበጣ ብዝያዳ ዝጥቅዓ ዘለዋ ሃገራት ኤርትራ፣ ኢትዮጵያን ሶማልን እየን። ብፍላይ ኢትዮጵያን ሶማልን ብሰንኪ ወራር ዕስለ አንበጣ ኣብ ሰፊሕ ናይ ሕርሻ መሬት ጉድኣት ከም ዝወረደ ክግለጽ እንከሎ ኤርትራ ትከላኸሎ ከም ዘላ ካብ ምጥቃስ ሓሊፋ ዝሃበቶ ጸብጻብ የለን። ይኹን እምበር ውድብ መግብን ሕርሻን ብዘቕረቦ ጸብጻብ መሰረት ኤርትራ ብትርከበን ሃገራት ዝዞባ ብወራር ዕስለ አንበጣ ዝሰዓበ ቅልውላው መግቢ ከም ዘሎን እቲ ትካል ድማ ብዝያዳ ንዝተሃስዩ ሓረስቶት ኣብ ምርዳእ ከም ዝርከብን የመልክት። እቲ ኣካል ሕቡራት ሃገራት ዝኾነ ትካል ነዚ ወራር ንምምካት ምስ መሻርክቲ ዝከኣሎ ይሰርሕ እኳ እንተሎ ኣብ ሰሜን ኢትዮጵያ ተወሊዑ ዘሎ ኩናት ግና መሰናኽል ኮይንዎ ይርከብ። ኣብ ርእሲ እዚ ኣብ ዝመጽእ ወርሒ ታሕሳስ ኣብዘን ሃገራት ካልኣይ ማዕበል ወራር ዕስለ አንበጣ ክኽሰት ከም ዝኽእል ውድብ መግብን ሕርሻን መጠንቀቕታ የቕርብ ኣሎ። ኣብ ዶባት ትግራይን ኣምሓራን ኣብ ዝካየድ ዘሎ ውግእ ልዕሊ 6,000 ሰባት ናብ ሱዳን ከም ዝተሰዱ ኣገልግሎት ዜና ሱዳን ኣፍሊጡ። እቶም ካብ ቤት ንብረቶም ዝተመዛበሉ ቆልዑን ደቂ ኣንስትዮን ዝርከብዎም ኣሽሓት ኢትዮጵያውያን ኣብ ዞባ ገዳርፍ ኣብ ዝርከብ ጊዜያዊ መጽንሖም ተዓቒቦም ዘለዉ። እቲ ኣገልግሎት ዜና ኣቐዲሙ ልዕሊ 30 ዝኾኑ ወተሃደራዊ ፈደራላዊ መንግስቲ ምስ ዕጥቆም ሃዲሞም ናብ ሱዳን ከም ዝኣተዉ ጠቒሱ እዩ። ኩናት ኣብ መንጎ ፈደራላዊ መንግስቲ ኢትዮጵያን ክልል ትግራይን ናሕየለ ዝመጻሉ ዘሎ እዋን በዝሒ ናብ ሱዳን ክስደዱ ዝኽእሉ ኢትዮጵያውያን ኣስታት 200,000 ክበጽሕ ከም ዝኽእል ምምሕዳር ዞባ ገዳርፍ ግምታት ይህብ። ኣብ ኢትዮጵያ ተወሊዑ ዘሎ ኩናት ከም ዘተሓሳሰባ ዝገለጸት ሱዳን ናይ ሽምግልና ተበግሶ ክትወስድ ከም እትደልውን ብወግዒ ፍሊጣ እያ። ኢትዮጵያ ብወገና ብዛዕባ እዚ ንደቡብ ሱዳን ክጸሉ ዝኽእል ኩናት ብዝምልከት ካብ ቀዳማይ ሚኒስተር ዝተላከ ደብዳቤ ብኢድ ኣማኻሪ ሃገራዊ ድሕነት ኣቶ ገዱ ኣንዳርጋቸው ኣቢላ ናብ ጊዜያዊ መንግስቲ ሱዳን ኣብፂሓ እያ። ብሰንኪ እዚ ኩናት 9 ሚልዮን ሰባት ካብ መነባብሮኦም ክመዛበሉ ከም ዝኽእሉ ዘጠንቀቐ ሕቡራት ሃገራት ክልቲኦም ወገናት ናብ መኣዲ ዘተ ክቐርቡ ጸዊዑ። ፈደራላዊ መንግስቲ ኢትዮጵያ ካብ ዝኾነ ወገን ንዝቐርብ ዘሎ ናይ ዘተን ዕርቅን ሓሳብ ደጋጊሙ ነጺግዎ እዩ። ንሰበ ስልጣን ክልላዊ መንግስቲ ትግራይ ብምእሳር ነቲ ኣብ ትግራይ ዝካየድ ዘሎ ኩናት ኣብ ዝሓፀረ ክዛዝም ምዃኑ እዩ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝገልጽ። እንተኾነ እቲ ኣብ ሰሜን ኢትዮጵያ ተወሊዑ ዘሎ ኩናት ገና ኣብ መጀመሪ እዩ ዘሎ ዝበሉ ሓያሎ ተንተንቲ ነታ ሃገር ናብ ናይ ነዊሕ ዓመታት ሓድሕዳዊ ግጭትን ምብትታንን ከምርሓ ከም ዝኽእል ይእምቱ። ኣብ ሊብያ ከተማ ቤንቃዚ ብጀነራል ሓፍታር ብዝምራሕ ሓይሊ ይፍጸም ኣሎ ንእትብሎ ግፍዕታት ክትቃወም ዝጸንሐት ሓናን ኣልባራሲ ዝተባህለት ተሓላቂት መሰል ደቂ ኣንስትዮ ብ10 ሕዳር ኣብ ማእከል ጎደና ተቐቲላ። ንሳ ብ10 ሕዳር ቀትሪ ኣብ ዕሙር ጎደና ማእከል ቤንቃዚ ብመኪና እናተጓዓዘት እንከላ መንነቶም ዘይተፈልጡ ዕጡቓት ተኸታቲሎም ከም ዝቐተልዋ ይተሓቢሩ። 46 ዓመት ዝዕድሚያ ሓናን ዕጡቓት ጀነራል ሓፍታርን ንዕኡ ዝድግፉ ሚሊሻታትን ኣብ ምብራቃዊ ሊብያ ብፍላይ ድማ ኣብ ቤንቃዝን ከባቢያን ኣብ ልዕሊ ደቂ ኣንስትዮን ዝፍጽምዎ ጾታዊ ዓመፅን ግፍዕን ብግሁድ ክትቃወም እያ ጸኒሓ። እዛ ብማሕበራዊ ሚድያን ካልእ ኣጋጣሚታትን ንመሰል ደቂ ኣንስትዮ ክትጣበቕ ዝጸንሐት ሊብያዊት ሒደት ደቓይቕ ቅድሚ ምቕታላ ኣብ መኪና ኮይና ብዛዕባ ሓንቲ መንእሰይ ዝተፈጸመ በደል ዘዝንቱ ናይ ቪድዮ መልእኽቲ ብፌስቡክ ከም ዘመሓላለፈት ብጾታ ገሊጸን። ሓናን ብዘይካዚ ብማሕበራዊ ሚድያ ተመሓላልፎ መልእኽታት ንመሰል ደቂ ኣንስትዮ ዝጣበቕ ማሕበር እውን ነይርዋ እዩ። ቅድሚ 1 ዓመትን መንፈቕን እውን ሲሃም ሰርጊዋ ዝተባህለት ተጣባቒት መሰል ደቂ ኣንስትዮ ኣብ ከተማ ቤንቃዚን ካብ ዝርከብ መንበሪ ቤታ ብዕጡቓት ድሕሪ ምጭዋያ ዛጊት ሃልዋታ ኣይተፈልጠን። ዜና ኣብዚ ይፍጸም። ሬድዮ ኤረና
መደብ መንስያት ኣብ ሬድዮ ኤረና ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንስያት ከመይ ትቕንዩ ኣብ ዘለኹሞ ብሰላምን ደሓንን ክትህሉ እናተመነና ሓሙስ ኮይኑ ንሎሚ ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ጻንሖት መደብ መንስያት ኣብ ሬድዮ ኤረና እቲ ዛንታ ክድገም እዩ ከተማ ኣስመራ ምስ መብረቕ ፀሓይ ሓድሽ ጋሻ ክበርቃ ምዃኑ ረጋጊጻስ ኣብ ፍጹም ምሽብሻብ ኣትያ ነይራ መዓልቱ 8 ሐምለ 2018 እዩ ነይሩ ጎደናታት ሓድሽ ተስፋ ዝበረቑ ክመስል ዝተሰለሞ ስልማት ብወገን ቀሓውታ ዝነበረት ፀሓይ ብጩራታት ኣድሚቐትሉስ ንጽባቒኡ ድምቀት ተወሲኽዎ ኣዋርቕን ዝተሰለማ ኣንስቲ ኣብ ገጾም ሕብሪ ባንዴራ ዝተሳእሎም ቆልዑት ኢዶም ኣብ ጅቦኦም ኣእትዮም ዝተዓንዱ መንእሰያት እቲ ስምዒት ሕውስውስ እቲ ትርኢት እውን ከምኡ ነይሩ እታ ዝርከባ ማዕከን ዜና ኤርትራ ዝኾነት ኤሪቲቪ መደባታ ብቐጥታ ተመሓላልፎ ነይራ እቲ ኣብ ማዕርፎ ነፈርቲ ዝነበረ ነፋስ ሽውሽውታ ድምፁ ኣብታ ቲቪ ይስማዕ ነይሩ እቲ ጋዜጠኛ ከዓ ነቲ ዝመጽእ ጋሻ ስምዒቱ ሓዊሱ ንኸላልዮ ስሙ ክደጋግምን ክውድሶን ምስ ነፋስ ይቃለስ ነይሩ እቲ ኣውሮፕላን ባንዴራ ኢትዮጵያ ተዓጢቓ ኣብቲ ዝዓረፈትሉ ቦታ ለመም ክትብል ጀመረት ናህሪ ድምፂ ናይቲ ጋዜጠኛ እናወስኸ ኸይዱ ኣብ ህይወተይ ኣብ ውሽጢ ኤርትራ ኣብ ማእከል ኣስመራ ብኤሪቲቪ ብዛዕባ ኢትዮጵያን መራሒኣን ኣዎንታዊ ነገራት ክዝረብ ሓድሽን ጋሻን ስለ ዝኾነኒ እቲ ቃላት ሰናይ እቲ መዝሙር ከዓ ሰላም ክንሱስ ኣእዛነይ ንምስምዑ ኮርኪሕወን ነበረ ቀዳማይ ሚኒስተር ኢትዮጵያ ካብታ ቀጠልያ ቀይሕን ብጫን ዝሕብሩ ባንዴራ ተንበልብል ዝነበረት ኣውሮፕላን መሰስ ኢሉ ክወፅእ ኣብ ሕልሚ ዝነበርኩ ክሳዕ ዝመስለኒ ሰውነተይ ደንዘዘ ንኢሳያስ አፈወርቂ ሓኒቑ ክስዕሞን ክርኢ ናይ ሕርቃን ስምዒተይ ክግንፍል ተፈለጠኒ እሞ ስምዒተይ ንምቁፅጻር ነቲ ዝሪኦ ዝነበርኩ ካብ ቅድሚ ዓይነይ ከኣልዮ ወሰንኩ ምስ ነብሰይ ከዓ ኣብ ዓሚቑ ዘተኣቲና እንታይ ኮይነ ይደፋንቕ ኣለኹ ብዛዕባ ሰላም ኣብ መንጎ ኤርትራን ኢትዮጵያን እኮ እዩ ጉዳይ ንምንታይ ክሕጎስ ክንዲ ዝግባኣኒ ኣብ ዝተፈራረቐ ስምዒት ኣትየ ኣለኹ ባዕለይ ንባዕለይ ሕቶታት ደርደርኩ እቲ መልሲ ግን ርሑቕ ኣይነበረን ልክዕ ጓል 9 ዓመት እየ ነይረ ኣብ ሞይቲ በርህ እታ ውላድ ዘይወለደት መኻን ሰበይቲ ኣብ እንግዳዓ እምኒ ተሰኪማ ኣብ ፊት ደገ ሰላም በብራኻ ክተንፈሖኽ ቅጅል ኢላትኒ ኩለንተን ኣብቲ ቐጽሪ ቤተ ክርስቲያን ዝነበራ ኣዴታት ናብቲ ብወራር ተባሂሉ ዝፍለጥ ዝነበረ ኹናት እንተስ ደቀን እንተስ ሰብኡት ደቀን ሰዲደን ነይረን ርእሰንን ኣብራኸንን ተረኺቡ ብሪጋቶ ኾርሜን ገጸን ብንብዓት ተሓጺቡ ክዝክረን ሕጂ ኾይኑ እንክረአየኒ መስሕቶታተይ ከም ዝረኽብኮ ርግጸኛ ኾይነ ክራማት ስለ ዝነበረ ካብ ዝዓበየ ክሳዕ ዝነኣሰ ኣብ ዋኒኑ ውዒሉ ምሽት ኣብ ቤተ ክርስቲያን ይራኸብ ነይሩ ኣዴታት ኣብ ዝባነን ኣእማን ሓዚለን ኣትን ዝወለት ክኔ ኣትን ዝሓዘል ክኔ ለምና ምድሪ ክወግሓል ክኔ እናበላይ ምህለላ ኣዋልድ ድማ ጥራሕ እግረን ፀሓይ ቅድሚ ምብራቓ ኣብ በበይኑ ዓድታት ዝርከብ 7 ደብርታት በፂሐን ተማህሊለን ይመለሳ እቲ ህይወት ኣሽሓት መንእሰያት ዝቐዝፍ ዝነበረ ደማዊ ኹናት ኤርትራን ኢትዮጵያን ቀፂሉን ብዙሓት ወሲኹን እቲ ምህለላ ኣዴታት ድማ ከምኡ መሬት ፍሒረን ናብ ርእሰን እናነፍነፋ ቀፂለን እቲ ግዜ ሰሙናት ወይ ኣዋርሕ ጥራሕ ኣይነበረን ዓመታት ቀፂሉ ኣቦታትና ካብ ዝኸድዎ መታን ክምለሱ ጾም ካመውዓልን ንቤተ ክርስቲያን ብዘይሰኣኒ ምምልላስን ጥራሕ ካባና ክኸውን ኩላትና ቁልዕነትና ዝተሰረቕና ቆልዑት ግዴታና ወሲድናዮን ጌርናዮን ሳዕቤን ናይዚ ድማ ብዙሓት ካብቶም ናይ ሽዑ ቆልዑ ዘኽቲሞም ብዙሓት ኣዴታት
ዓርጣማት ኣጓስ ልኢኸን ጎደሎ ኮይኖም ተመሊሶመን ብዙሓት ካብኣተን ከዓ ርእሰን ብድርሙሙ ጓህ ተማሊአን መቃብር ወሪደን ካልኦት ከዓ እቲ ድሒሩስ ሰዓበ ሕሰም እናሰማዓንና ረኣያን ዒረንን ጸሚመንን ኣሎ እዚ ኩሉ ጸሊም ታሪኽ ኣብ ኣዴታት ጥራሕ እዩ ኣብቶም ኣሳወርትን ጠንቅን ናይ ዝኩሉ መከራ ንቡር ይቕሬታን ደበሳ ኣዴታትን እኳ ከይዘከርዎ ብቐሊሉ ተጨባቢጦምን ተሓቋቂፎምን እቲ ኩናት ተወዲኡ እቲ ሕሰም ወለድን ደቅን ኣንስትን ኣቦትኡ ከሎ ከዓ እቶም መራሕቲ ተሰዓዒሞም እዚ ታሪኽ እዚ ክድገም እዩ ኣብ ዞባናን ከባቢናን በቐንዱ ከዓ እቲ ኣብ ሃገርና ዘንጸላሉ ዘሎ ደመና ኩናት ከምቲ ዝሓለፈ ዝወሰደ ወሲዱ ዝዘኽትማ ዘኽቲሙ ምስ ሓለፈ እቶም መራሕቲ ድማ ውሕስነት ናይ ስልጣኖም ምስ ኣረጋገጹ ዳግማይ ክጨባበጡን ክሰዓዓሙን እዮም እቲ ዝቕጽል ዛንታ ከዓ ብኸምኡ ክውዳእ እዩ እቲ ዝስዕብ ዘኽትምና ጥሜት ስደት ኩሉ ዓይነት ማሕበራውን ሞራላውን ውጥቀት ከዓ ገዝ ምዴታትን ቆልዑን ኣንስትን ኮይኑ ክተርፍ እዩ ኩናት በላዕ ሰብ እዩ ኩናት መፍትሒ ኮይኑ ኣይፈልጥን እዩ ኩናት ኣጽናትን ኣባዳምን ተፈጥሮ እዩ ኢልካ መጽሓፍን ኣብ መጽሓፍቲ መንባብን ካልእ እዩ ኣብ ቦታ ኩናት ኮይንካ ውሕስነት ምስኣንን ብኩናት ዝጠፍእ ኣባል ቤተሰብ ውላድ ኣቦ ኣደ ወዘተ ምህላው ከዓ ካልእ እዩ ብዙሓት ሰባት ኣብዚ እዋን እዚ ነዚ ኩናት ልክዕ ከም ጸወታ ኩዕሶ እግሪ እዚ ግጥም እዚ ብናይ መን ዓወት ክዛዘም ይኽእል እናበሉ ይጽበዩ ኣለዉ ብዙሓት ከዓ ንረብሓን ብግርህናን ጸግዕን ወገናውነትን ሒዞም ከራስኑ ይረኣዩ ኣለዉ ኣብ ማሕበራዊ ሚድያ ኮይንካ ነዚ ሕንፍሽፍሽ ዝኽትከታተሎ ኮምፒተር ወይ ስማርት ቴሌፎን ክህልወካ ጥራሕ እዩ ዘድሊ ኣብ ባይታ ምህላው ግን ህይወት ክሓትት እዩ ህዝብና በሰላታት ኩናት ኣዝዩ ዝፈልጦ ሕማሙ እዩ ምስ ሓደን ብምሽራው ምንጽጋዕን ከተተዓሻሽዎ ዘይሕሰብ እዩ ስለዚ ሕጂ እውን ኣይፋልኒ ኩናት እቲ ዛንታ ብምጭብባጥ ኢድ ሓለፍቲ ከም ዝውዳእ ብምዝካር ንናይ ውልቆም ስልጣን ከውሕስ ዝኽፈል ህይወት የለን እቲ ክልቲኡ ንዓይን ህዝበይን ከቢድ ቃንዛ እዩ ኣዘርባይጃንን ኣርሜንያን ኣብ መንጎ ሩስያን ምብራቕ ኤውሮጳን ዝርከባ ክልተ ጎረባብቲ ሃገራት እየን እዘን ሃገራት ኣባላት ሶቪየት ሕብረት ዝነበራ ኮይነን ድሕሪ ውድቀት ሕብረት ሶቪየት ግና ዶባተን ዝተኸለለ ርእሰን ዝኸኣላ ክልተ ሃገራት እየን ኣዘርባይጃን 9.9 ሚልዮን ህዝቢ ክህልዋ እንከሎ ኣርሜንያ ድማ 2.9 ሚልዮን ህዝቢ ኣለዋ ወላ እኳ ዓለም ብዙሕ ትኹረት ከይሃበቶ ትቐን እምበር ኣብ መንጎ ዘን ክልተ ጎረባብቲ ሃገራት ንዝሓለፈ 6 ሰሙናት ኩናት ክካየድ ቀኒ እዩ እዘን ሃገራት ብጉዳይ ዶብ ድሕሪ ምስሓሓብ ወተሃደራዊ ምፍጣጠን ሰማይ ዓሪጉ ከም ውጽኢቱ ድማ ኣብ መንጎ ወተሃደራዊ ሓይለን ኩናት ተወልዑ ኣብ መንጎ ኣዘርባይጃንን ኣርሜንያን ዝተወልዐ ኩናት ካብ ኣቓልቦ ፖለቲከኛታት ንላዕሊ ኣቓልቦ ፍሉጣት ሰባት ይስሒቡ ቀኒዩ ንኣብነት ኣብ ጎኒ ኣርማንያ ደው መባላ ዝገለጸት ኪም ካርዲሽን ክትከውን እንከላ ንኣርሜንያ ናይ $1 ሚልዮን ሓገዝ ገይራትላ ኣብ ጎኒ ኣዘርባይጃን ድማ ብዙሓት ቱርካውያን ናይ ፊልም ሰብ ሞያ ከም ዝቆሙ ኣብ ማሕበራዊ ገጻቶም ክልጥፉ ቀኒዮም ኣዘርባይጃን ኢስላማዊት ሃገር ክትከውን እንከላ ኣርሜንያ ድማ መበቆል ናይ ክርስትና ምዃና ዝንገረላ ሃገር እያ ኣብዚ ደረጃ ዝዘውደቐተን ከተማ ኣብ 1994 ናይ ኣዘርባይጃን ምዃና ዓለም ለኻዊ ሕጊ ፈሪዱ እኳ እንተነበረ ክሳዕ ሎሚ ግን ኣብ ትሕቲ ምሕደራ ኣርሜንያ ጸኒሓ ኣብ መንጎ ዘን ሃገራት ድሕሪ ውድቀት ሶቪየት ሕብረት ኩናት ደው ንኽብል ስምምዓት ተፈሪሙ ነይሩ እንተኾነ ግን ስምምዓት ሰላም ብዘይምፍራሙ ኩነታትን ርጉእነት ኣይነበሮን በዚ ምኽንያት እዚ ድማ ካብ መስከረም ናይዚ ዓመት እዚ ኩናት ተወልዑ ህይወት ብዙሓት ወሲዱን ኣብ መዛቢሉን ኣዘኽቲሙን ብሰሉስ 10 ሕዳር 2020 ብመንጎነት ሩስያ እዘን ሃገራት ኩናት ደው ኣቢለን ስምምዕ ሰላም ተፈራሪመን እታ ዘሰሓሓበተን ንዓመታት ኣብ ትሕቲ ግዝኣት ኣርሜንያ ዝነበረት ከተማ ድማ
ናብ ኣዘርባይጃን ተመሊሳ ድሕሪ ዝፌርማ ዝድማዩ ቀዳማይ ሚኒስትር ኣርሜንያ ዝኾነ ኒኮል ፓሽንያን ከም ዝበለ እቲ ኩናትን ስምምዕ ሰላምን ንዓይኒ ህዝበይን ከቢድ ቃንዛ እዩ ምኽንያቱ እታ ናትናያ ብምባል ዝተዋደቑላን ንእስነቶም ዝኸፈሉላን ከተማ ኣይረኸብዋን ህይወቶም እውን ከሲሮሙላ ኩናት ብናይ መንዓወት ይውዳእ ብዘየገድስ ክሳርኡ ንኽልተ ወገን እዩ ከም ሳዕቤን እዚ ድማ ድሕሪ ፌርማ ሰላም ኣርሜንያውያን ኣብ ፓርላማ ናይ መንግስቲ ብምእታው ቁጥዖም ብሓይሊ ይገልጹ ኣለዉ እዚ ቁጥዕ እዚ ግን ህይወቶም ዝሰኣንዎም መቕርቦም ኣይመልስን እዩ ነታ ዝተዋደቑላ ከተማ እውን ኣይመለሳን እቲ ክኸውን ዝነበሮ ኩሉ ካብ ምኽሳር ብሰላማዊ መንገዲ ብዘይ ዝኾነ ቅድመ ኩነት ብዘይ ኩናት ምፍታሕ ነይሩ ዝኸበርኩም ተኸታተልቲ መደብ መንእስያት ንሎሚ ዝበልናዮ መደብ ከም ዝተኸታተልኩም ወይ ነይሩ ብዘቕረብናልኩም መደብ ዓጊብኩም ክትኮኑ እናተተስፈና ኣብ መደብኩም መደብ መንእስያት ንዝህልወኩም ሕቶ ይኹን ርእይቶ ከምኡ እውን ብትሕዝቶታትኩም ክትሳተፉ ምስ እትደልዩ በኣድራሻና radioerrena@gmail.com ብቁጽሪ ቴሌፎንና 004961615077 624 ከምኡ እውን ብናይ ፌስቡክ ኣድራሻና መደብ መንእስያት ኣብ ሬድዮ ኤረና ብምባል ክትልእኩልና ከም እትኽእሉ ብትሕትና ንሕብረኩም ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቅነ ሬድዮ ኤረና ናጻ ድምፂ ኤርትራውያን